سلام سلام كما يتقولوا لو ما عند حانت نشتي نقرا حزل زغونت على حيزل كوماتي زلغو تعال انت انا بحفشا قعلن كلو ወይ ከዓ ሰብ كعلن نقولو እንስሳታት ካራክተር ዘለዎ እንድሕር ኮይኑ ደስ ብለኒ ስለዚ ንዓኹም ሎም ዓንቲ ክዕለኩም ሓሲበ ዘለኹ ከምኡ ናይ እንስሳታት ካራክተር ዘለዋ እንስሳ እንታይ እዩ ናይ ሓደ ሓረስታይ ደሮን ሓሸማን ነይሮሞ ግራታት ቅድሚኡ ዘለዋ ቅድሚ ገዙ ንጎ ይወፍሩ ምሸት ንገዛ መፁ ሰልችዎ በሊዖም ሰትዮም ገዛ ኣቱ ይድቅሱ ንጎኻ ሓደ ዓይነት ኮይኖም መንገዲ ሰልችዎም ብጣዕሚ ሰልችዎም ድሓር ግን ደሮ ሓሳብ ኣምፅያ ሓሺ ሓወይ ንምንታይ ሰሪሕና ንበልዕ እዚ ከይሰርሓ ምብላዕ ኣይሰልችወካን ብጣዕሚ ሰልችን ነበር ብጣዕሚ ሰልችን ግን እንታይ ክንገብር ቤት ቁርስ ዘይንጅምር ኣነ ንስኻን ቤት ቁርስ ከፊትና ሰሪሕና ንበልዕ ፅቡቅ ሓሳብ ግን ኣብኡ እንታይ ኢና ክንሸይጥ ኣብኡ ዳ ኣነ እንቋቑሖ ሊደ ቅርብ ስኻ ስጋ ትቅርብ ፓኒን እንቋቑሖን ሞርተዴላ ንሸይጥ ኦኬ ሓሳብ ፅቡቅ እንዲ ግን ክሓስበሉ ኣነ ከዓ ከመይ ከም ዝኾነስ ክሓስበሉ ኢሉ ሓሸማ ሓሲቡሉ ከምዘይ ዋፅኦ ፈሊጡ ናይ ደሮ ሃፍተይ ዝብልክን ሓሳብ ፅብቕቲ እያ ሰሪሕካ ምብላዕ ፅቡቅ እዩ ግን ንዓኺ እንቋቑሖ ወሊድካ ነቲ ቤት ቁርሲ ምቕራብ ኣበርክቶ እዩ ንዓይ ግን መስዋእቲ ስለዚ በዚ ዘምፀኸዮ ሓሳብ ኣይሰማማዕኒ ከም ቀደመ እንዳበልዓኹ እንዳሰተኹ ስቕ ኢለ ኣብዚ ክነብረ ኢሉ ነቲ ናቲ ሓሳብ ኣይተቐበሎን ማለት እዩ ሕጂ እንታይ ክብል ደልየ ኣብዚኣ ታሹ እዚኣ ዕላል እዚኣ ኣብ ፌስቡክ ኣንቢብያ ነይረ እዛ ዕላል እዚኣ ኣብ ውሽጣ እንታይ ኣለዋ እንድሕር ኢልኩም ናብ ማሕበራዊ ሚድያ ኢና ክንመፅእ ኣብ ማሕበራዊ ሚድያ ፌስቡክ በሉ ኣብ ካልእ ዝኸይድ ዘሎ ኩላትና ንሪኦ ዘለና እዩ ሕጂ ቀንዲ እዛ መልእኽቲ ነዞም ቲፎዞ ብስምዒት ንጓዓዝ ዘለና ቲፎዞ ንዖም እያ ትምልከት ቀንዲ ብሓፈሻ ንኩሉ ሰብ ሕጂ እንታይ እዩ እቶም ኣብ ማሕበራዊ ሚድያ ወፂኦም ዝደልይዎ ዝዛረቡ ዘለዉ እሞ እቲ ሰብ ከዓ ወይ ይቕበሎም ወይ ነፅጎም ዘሎ እሶም ናይ ደርሆ ካራክተር ዝሓዙ ሰባት እዮም ማለት እዩ እቶም ቲፎዞ ከዓ ንዓይ ሓዊስካ ናይ ሓሸማ ካራክተር ክንሕዝ ኣለና ምክንያቱ እቶም ሰባት እቲኣቶም ኣብ ማሕበራዊ ሚድያ ወፂኦም ብዝተፈላለየ ጉዳይ ዝወፁ ዘለዉ ሰባት እሶም ሕጂ ብጉዳይ ሃገር ኣነ ናይቲ ስርዓት ደጋፊ ኢሉ ዝወፅእ ዘሎ ንሃገሩ ዓብይ ኣበርክቶ ይገብር ከም ዘሎ ሓሲቡ እዩ ዝወፅእ እቲ ይቃወም እየ ዝብል ዘሎ ከዓኒ ንሃገሩ ዓብይ ኣበርክቶ ይገብር ከም ዘሎ ሓሲቡ እዩ ዝወፅእ ንብሄረይ ወኪለ ዝዛረብ ዘለኹ ዝብል እሱ ንብሄሩ ወኪሉ ከም ዓብይ ኣበርክቶ ገብር ከም ዘሎ እዩ ዝሓስብ ናይ ሃይማኖት ከምኡ ናይ ዞባ ከምኡ ብዝተፈላለየ ሓሳብ ሒዞም መፅኦም ኣብዚኣ ማሕበራዊ ሚድያ ወፂኦም ንዓና ዝነግሩና ዘለዉ እዞም ሰባት እዚኣቶም ንብሙሉኡ ሶሪ ብደገ ድምፂ ኣትዩኒ ኣሎ እዞም ሰባት እዚኣቶም ንሃገሮም ይኹን ንሃይማኖቶም ነቲ ሒዞሞ ዝመፅኦም ዘለዉ ታሹ ኣበርክቶ ንገብር ኣለና እዮም ዝብሉ ከምታ ናይታ ደርሆ ወሊዳ ነቲ ቤት ቁርሲ ኣበርክቶ ትገብሮ ልክዕ ከምኡ እዩ ንሕና ግን ከነሓስብ ኣለና ምፅእ ኢሉ ንኣብነት ሓደ ክርስቲያን ኣብ ማሕበራዊ ሚድያ ውፅእ ኢሉ እስላም ይወሩኻ ኣለዉ እንድሕር ኢሉ ይወሩኒ ኣለዉ እንታይ እቲ ጭብቲ ንሕና ኣብ መሬት ኣለና ምስኡ ኮይና ዘለና ቼክ ንግበር ነረጋግፅ ከምዚ ይግበር ኣሎ እንድሕር ኢልካ ቼክ ምግባር እዩ ተወሳኺ ይጣብኡ ከለኹ ክዕለኩም ቀደም ኣስሒቓት እኒኣ ሕጂ ግን ክሓስቦ ከለኹ ትኽክል እዩ ኣብዚ ማሕበራዊ ሚድያ ትኸይድ እያ እዞም መጀመርያ ኣገልግሎት ቅድሚ ምጅማሩ ከይዶም ንተጋደልቲ ዝምህሩ መንእስያት ነይሮም ድሓር ከማ ናብ ተዘይተጋጌ ታዕሊም ጥራይ ተዓሊሞም ንገዝኦም ዝኸዱ ዓመት ከም ኣገልግሎት ተሓሲቡሎም ማለት እዩ እዞም ሰባት እዚኣቶም እንዳምሃሩ ከለዉ ነቶም ተጋደልቲ ዳርጋ ብዙሓት ትፈልጥዋ ኢኹም ዝዓላል እቲ ወዲ ኣምቼ እቲ ድምህር ዝነበረ
عمتي كلتا استدمروا كلتا يخون 4 3 استدمروا 3 يخون 6 حدا تقاراري بكا تاشو مبيلو يدو العلو سمعني يبلو عمتي كلتا استدمروا كلتا يخون 4 يلكا هو 3 استدمروا 3 يخون 6 يلكا هو نمنتاي خا بچبوق تزي كوينو نمنتاي خا يخون እንዳበልካ ትምህረና እዩ تا ምልክት ይኸውን ድብል ደሎ ሰብ ግን በታ ንዑ ዝተረዳእቶ ብጭቡጥ ተዘይ ኮይኑ ይኸውን እንዳበልካስ ኣይትንገረና እዩ ድብል ንዓይ ኣብ ሰዓቱ ኣስሒቓትን እያ ዛዕላ እዚኣ ክሰምዓን ከለኹ ሕጂ ግን ትክክለኛ ተኣሽሙ እያ ዝኾነ ሰብ ኣብ ማሕበራዊ ሚድያ ኣነ ዋላ ይዛረብ ኣለኹ እንታይ ድብል ደሎ ሰብ እዚ ኢልኩም በቃ ብጭቡጥ ድዩ ክትሓቱ ኣለኩም ገለ ነገር ክተረጋግጽለኩም ክልተ ዝተደመሩ ክልተ 4 እዩ ተይለ ኣነ 4 ምዃኑ ብዙሕ መረጋገጽ ጽንዓኹም ኣለኩም ሓደ እንድሕር ክኢልኩም ፒሮን ወረቐትን ኣራኺብኩም ደምርዎ ተዘይኮነ ኳልኩሌተር ኣለኩም ኳልኩሌት ጌርኩም ቼክ ግበርዎ ፀፀር ኣሪኹም 1 2 ኢልኩም ደምርዎ ኣጻብዕትኩም ከም ዘርጊሕኩም 1 2 3 4 ኢልኩም ደምርዎ ኣረጋግጹ ግን ብዝኾነ ማንም ሰብ ከም ዝተገይሩሎ ተይልኩም ኣበየሎ ትጣሽሙ ከተረጋግጹ ፍትኑ ምክንያቱ ንሱ ዘምጽኦ ምንጪ ንሱ ዝረኸብሉ ምንጪ ንስኻትኩም እውን ክትረኽቦ ትኽእሉ ኢኹም ስለዚ ኣነታ ሓበሬታይ እዚኣ ማንም ሰብ ኣልዒሉ ዝድርብየና እምኒ ወይ ከዓ የዕሚሩ ዝትኩሰና ጥይት ክንከውን የብልና ከነሓስብ ክነገናዝብ ኣለና ወዳዓንኩም